ሕዚ መሊሰት ርእቶ ኣለኹ እዩ። መጽሓፍቲ ኣጋላቢጠ፣ ታሪክ ኣጋላቢጠ፣ ግዜ ወሲደ ኣንቢበ ፅኒዐት ርእቶ ኣለኹ። ተሽዑ ዝወሰድናዮ መርገፂ ብዛዕባ ናይ ኤርትራ ሕቶስ ናይ ባዕዳዊ መግዛእቲ እዩ ዝብል ሕቶ ብዙሓት ንኡ ዘፍርሱ ድሕሪኡ ዝተፈፀሙ ታሪካዊ ኩነታት፣ ፍጻሜታት፣ ሕጋዊ ኩነታት፣ መርትዖታት ረኺበ ዮፍት መፅሓፈ እውን ኣስፊሮዮም ኣለኹ። ብዙሓት ጉዳያት ኣለዉ እዮም። ስለዚ እዙ እንተዘይመርመርና፣ እዙ እንተዘይተረዳእና ኣሽዑ መርገፂ ምውሳድና ጌጋ እዩ ኢለ ዘለኹ። እቲ ናይ ኢትዮጵያ ጥቕሚ ክሕሎ ነይርዎ። ናይ ኢትዮጵያ ጥቕሚ ከዓ ሓዲኡ እቲ ናይ ባሕሪ እዩ። ኤርትራ እውን ምስ ኢትዮጵያ ክትውሃድ ሕቡራት መንግስታት ብ1952 ከም ፈረንጂ ቋፅራ ትውስን ከለዉ እቲ ሓደ ዋና ጉዳይ ኮይኑ ዝተለዓለ ኢትዮጵያ ናይ ባሕሪ Yeah.